ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን ክቡራት ሰማዕቲ፣ ከመይ ቀኒኹም? እዚ ሶዶ ኢንተርቴይንመንት እዩ። ሎማዓንቲ ድማ ከምቲ ልሙድ መበል 18 ክፋል ዛንታ ከፍቅር ደልየ ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ሕጂ ድማ ነቲኣ ዛንታ ብቐጥታ ናባኹም ከብላ እየ። ሰናይ ምክትታል ይግበረልኩም። ሓሙስ ናይ ንግሆ ልክዕ ሰዓት 9:30። ኣቶ ነጋሲ ብድሮ ናብ ዮናስ ደዊሎም ብቴሌፎን እዮም ኣዕሊሎም። ምስ ዮናስ ዝነበረ ዕላሎም ድማ፣ "ጽባሕ እባ እዛ ቆልዓ በዚ ጅንጃ ኣዛዊርካያ ምጻእ። ብዛዕባ ናይ መኪናን ናይ ሰልድን ኣዳልየልካ ኣለኹ።" ሓጺር መልእኽቲ ኣሕለፍሉ። ዮናስ ድማ ንቃሎም ከዕብር ስለ ዘይደለየ፣ ነታ ድሮ እውን ክተዘናግዖን ንውሽጡ ክትመልእን ጀሚራ ዝነበረት ዲቮራ ናብቲ ዝበሃል ዝነበረ ቦታ ክወስዳ ምዃኑ ቃል ኣትዩሎም እዩ ሓዲሩ። ንግሆ ካብ ገዝኡ ወጺኡ ድማ ናብ ገዛ እንዳ ኣቶ ነጋሲ ከደ። ነታ ጎልፍ ዝዓይነታ መኪና ኣብቲ ካንሸሎ ዓሺጉ ድማኒ ሓዳሽ ማርቸዲስ ድልውቲ ገበራ። ዝተዋህቦ ሰልዲ ኣብ ሞባይሉ እዩ ሰጊሩ። ዲቮራ ብድሮ ንሳ እውን ተነጊርዋ ስለ ዝሓደረ ክዳውንታ ቀያይራ፣ ዝቀያየር ልብስታት ኩሉ ኣዳልያ፣ ንጉዕዞ ድልውቲ ኮይና ጸኒሓቶ። ኣብ ታሕቲ ከም ዝበጽሐ ምስ ነገራ ድማ ካብ ገዝኣ ናብ ዮናስ ወረደት። ክትመጽእ እንከላ ብማዕዶ ይርእይዋ። ፎኪስን ገፊሕን ንፋስ ፊልፊል ዘብሎ ስረ ጌራ፣ ናይ ላዕሊ ድማ ናብ ሰማያዊ ዝቐረበት ንእሽተይ ቶፕ እያ ጌራ። ኣይግላስ ኣብ ዓይና ኣሎ። ጨጉሪ ርእሳ ድማኒ ብፎኪስ መንዲል ተጠቕሊሉ ኣሎ። ጫማኣ ድማ ኣዲዳስ እዩ ነይሩ። እቲ ጌራቶ ዝነበረት ሕውስዋስ ክዳውንቲ ንግርማኣ መሊሱ እዩ ኮሊሕዎ። ዮናስ ክትመጽእ እንከላ ኣብ መኪና ተጸጊዑ እግሩ ናብ መኪና ደጊፉ ክልተ ኣእዳዉ ኣጣሚሩ ዝገበራ ኣይግላስ ናብ ዓይኑ ኣስተኻኽል ኣቢሉ ይርእያ ነበረ። እቲ ዝሪኦ ዝነበረ መልክዕ ኣብታ መዓልቲ ዝያዳ በሪሁ ተራእዮ። ከምኡ ዓይነት መልክዕ ናይ ዲቮራ ቅድሚ እቲ መዓልቲ ርእይዎ እንከሎ ምስክርነት ግን ብውሽጡ ኣይሃበን ነይሩ። ጽብቕቲ ምዃና ቀጻሊ ክኽሕዳ እዩ ዝደሊ። ዋላ እውን ኣብ ኣፋ ንስኺ ጽብቕቲ ኢኺ ኢሉ ነጊርዋ ኣይፈልጥን እዩ። ኣብዛ መዓልቲ እዚኣ ግን ክመልቆ እዩ ዝመስል። ሰጒማ ኣብ ጥቕኡ በጺሓ፣ ሓንቲ ኢዱ ናብ መዓንጣ የሕሊፉ ስሕብ ኣቢሉ ድማ ጽቡቕ ገይሩ ሰዓማ። ክልቲኦም ኣብ መኪና ተሰቐሉ። ሞተር ናይታ መኪና ድማ ተወልዐ። ሙዚቃ ናይታ መኪና ተዳልዩ ጸኒሑ ባዕሉ ተወልዐ። ኣቶ ነጋሲ ዝሰምዕዎ ናይ ቀደም ደርፊ እዩ ነይሩ። ሓዳረይ መን ክኣልየለይ ትብል በቲ ናይ ቀደም ዓይነት ኣሬንጅመንት ናይ ሙዚክ ዝተሰርሐት ናይ ኣቶ ነጋሲ ዝሰምዕዋ ሙዚቃ ምስ ተወልዐት፣ ክላእ ባባ ድማ ናይ ቀደም ደርፊ ክሰምዓዎ ናይ ምንታይ ሓዳር እዩ ዝኸ? ዲቮራ ባዕላ ብሞባይላ ኮኔክት ጌራ ኣብ ዩትዩብ ኣትያ ትፈትዎ ዓይነት ደርፊ ወልዐት። ንሳ ኣማፒያኖ እያ ትፈቱ። ዮናስ ግን ብሉዝ ሙዚቃ እዩ ዝደሊ። ኣብ ክልቲኦም ስምምዕ የለን ኣብ ሙዚቃ። ኣብዛ ሰዓት እዚኣ ግን ንሱ ይዝውር፣ ንሳ ሙዚቃ ሒዛ ስለ ዝነበረት ዝወልዐትሉ ጥራይ ክሰምዕ ዘለዎ። ኣማፒያኖ ወሊዓ ድማ ክትስዕስዕ ጀመረት። ኣብ ርእሳ ዝነበረ መንዲል ፈቲሓ ናብ ድሕሪት ሴዳ ደርበየቶ። ዝተመሸጠ ጨጉራ ድማ ናብ ክልተ ጎኒ ዘው በለ። ዮናስ ናህሪ ናይታ መኪና ወሲኹ ናይ ላዕሊ ድማ ከፈቶ። መኪና ብላዕሊ ተኸፍተት። ክልቲኦም ጥዑም ንፋስ እናስተማቐሩ ድማ ጉዕዞ ጅንጃ ተቐበልዎ። ጉዕዞ ጅንጃ ልክዕ 82 ኪሎ ሜትር ጥራይ እዩ። ካብ ካምፓላ ክትወጽእ ብርቱዕ ጃም ኣሎ። ከተማ ካምፓላ ወዲእኻ ድማ ምኮኖ ስለ ዝቕበለካ፣ ምኮኖ እውን ዓብዪ ከተማ ስለ ዝኾነ ከቢድ ትራፊክ እዩ ዘሎ። ክልቲኦም ነቲ ዝነበረ ግዜ ብጽቡቕ ከስተማቕርዎ እዮም ደልዮም። ዋላ ጃም ከቲርዎም እንከሎ ነዊሕ ሰዓታት ደው እንዳበሉ ዕላሎም ኣዕሚቖም ይስሕቑን ይጻወቱን። ዝበዝሐ ግን ንሳ እያ ትስሕቕን ትጻወትን ዝነበረት። ከተማ ምኮኖ ምስ ሓለፍዎ ግን ሃይወይ ጽርግያ ስለ ዝቕበሎም ናህሪ ከም ቀደሙ ጀመረ። ኣብቲ ዝኸድዎ ዝነበሩ ብኽልተ ወሰን ዝነበረ ከቢድ ኣግራባት ናይቲ ኢኳቶራል ኤርያ ክሓልፍዎ እንከለዉ ድማ ዲቮራ ንላዕሊ ወጺኣ ጨጉራ ፊልፊል እንዳበለ ብሓጎስ ነቲ ንፋስ ኣስተማቐረቶ። እሳ ከምኡ ጌራ ተሓጒሳ ዝሪኣ ዝነበረ ዮናስ ድማ ከም ድላያ ገይሩ ብህድኣት እንዳዘወረ ሓንሳብ ድማ እንዳነሃረ ንሳ ከም ትንቀሳቐስ እንዳገበረ ሙዚቃ ዓው ኣቢሉ ከምቲ ናታ ምንቅስቓስ እውን እንዳወሰኸ ሕጉስቲ ክገብራ ፈተነ። ድሕሪ እቲ ሕጉስቲ ኮይና ክሪኣ እንከሎ ብቐጥታ ናብ ርእሱ ዝመላለስ ዝነበረ ሓሳብ ግን መጾ። ምስክነይቲ እዚኣ ኣብ ውሽጢ ኣድሚጻ። ከምኡ ሓጎስ ዘለዋ ጓል ሓንሳብን ንሓዋሩን ከይትፍለ በቲ ኣብ ውሽጡ ዝሃንጾ ዝነበረ ናታ ድንጋጽን ክብርን መዓልታዊ ዝርብሾ እዩ። ሙሉእ ብሙሉእ ምስ ዲቮራ እዩ ነይሩ ርእሱ። ክሳብ ንሳ ዘላ ኣብ ጎና ክኸውን፣ ክሳብ ንሳ ዘላ ሕጉስቲ ክገብራ፣ ክሳብ ንሳ ዘላ ንሱ እውን ሕጉስ ክኸውን። ብኸምዚ ተጓዒዞም ከተማ ጅንጃ በጽሑ። ኣብታ ዝሓዝዋ ሆቴል ድማ ኣተዉ። ክልቲኦም ነናቶም ክፍሊኦም ሒዞም። ንሳ ቦርሳ ኣውሪዳ ኣበየነይቲ ክፍሊ ከም ትኣቱ ብሪሰፕሽን ክትምራሕ እንከላ፣ ንሱ ግን ንሳ ክፍላ ክሳብ ትሕዝ ኣብ መኪና ይዕግሽግሽ ክብል ጸኒሑ። ክፍላ ሒዛ ኣላ ኢሉ ምስ ገመተ ድማ ከይዱ ንሱ እውን ናይ ገዛእ ርእሱ ሩም ሓዘ። ድሕሪዚ ንቁርሲ ተራኸቡ። እቲ ኩሉ እንዳሰሓቑ ዝመጽእዎ ድማ በብሓደ እንዳዘከሩ እንዳሰሓቑ ቁርሶም ተተሓሓዝዎ። ዕላል ድማ ጀመሩ። ከመይ ተሓጒስካ ዶ ሎማዓንቲ? ኣነስ እንታይ ከም ዝኾንኩ ውሽጠይ ብሓጎስ ተቓጺለ ድየ ገለ ዘለኹ እንኳ ኣይትርእየኒ። ኣነ ከማን ሕጉስ እየ ዘለኹ። ዮናስሲ እንታይ እስከ? ዘረባ ጀሚራ ኢዳ ኣብ ቅድሚት ናይ ርእሳ ጥቓ ግንባራ ግን ድማ ንጨጉራ ዝትንክፍ ቀስ ጌራ ሓኸኸት። እንታይ ክትብል ደሊኺ? ገለ ክትብል ከም ዝደለየት ዝተረድኦ ዓይናን ከንፈራን ብሓደ ጸቒጣን ነኺሳን ትዛረብ ስለ ዝነበረት ዝኾነ ክፋእ ከም ዝሓሰበት እዩ ተረዲኡ። ክብሎ ዝደለኹ እኮ ርዱእ እንድዩ። ዮናስ ክነግረካ ኣነ ብጣዕሚ ክፉእ ግብሪ ኢኻ። ግብርኻ ግብርኻ እየ ዝብለካ ዘለኹ። ኣንጭዋ ኣይትፍሕራን እያ። ኩሉ ግዜ እስከ እንታይ ትገብር? ከምዚ ሆይ ሆይ ደይትፈቱ፣ በቃ ናይ ፕሮቶኮል ገለ መለ ለባም ገለ ዩማን ከምኡ ዝበሃል የለን ኣብዚ ዓለም። ኢንጆይ ዝበሃል ኣሎ። ዕድሜና ሓፂር እዩ። ክሳብ እታ ዘለና ክንሕጎስን ክንስሕቕን እዩ ዘለና። ንመን ኢኻ እሞ እስኻ ክትብጥረመሉ ገለ? ሕጅስ ኣብ መኪና ኣነ ክስዕስዕ ከለኹስ ከምዚ ርዝን ኢልካ ገለ ክላ ግደፈና በጃኻ። ባ ኣነ ደኣ ሕጂ ከማን ሎሚ ኮነ ሓምለ ኮነ ግዜ ከም ገለ በርቲዕና እምበር ኣብ ኣሜሪካ ንፋዘረይ ከይትነግሮ ዓቢደ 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 ዓቢደ። ሓንቲ ኢትዮጵያዊት ማሕዛ ነይራትኒ፣ ንሳ ኸኣ ካባይ ንላዕሊ ጸልልቲ እያ። ኦ ማይ ጋድ፣ ኣታ ተጸሊልና እኮ ኢና፣ ኣታ ከምዚ ዓይነት ህይወት እኮ የለን። ጨሪምና፣ ሳዕሲዕና፣ ዘሊልና። ፋዘረይ ከዓ ወዲ ምስክነይ፣ ከምዚ ኣነ መስተ ዘይፈልጥ ዘይዓወልኩ ገለ እንዲ ዝመስሎ። ባይ ግደፈና በሎ። ክትዝርዘር ጀመረት ዲቮራ። ንሱ እውን ከምቲ ኣቦኣ ዝሓስባ እዩ ዝሓስባ ዝነበረ። ብስነ ስርዓታ ዝተፈልጠት ጓል ኮይና እያ ትስምዖ። ኣብ ሰዓት እዚ ግን ዝበለ ይበላ ብዘየገድስ ከም ዝዓንደረት ኩሉ ዓይነት ዕውልና ከም ዝረኣየት ንጹር ጌራ ነገረቶ። እታ ህይወት ሓጻር እያ፣ ክትዘናጋዕ ኣለካ፣ ክትስሕቕ ኣለካ ትብል ቃላ ድማ ከም ልምዱ ንድሕሪት ምልስ ኣቢሉ ከም ብሓድሽ ኣስተማቐራ። ህይወት ሓጻር ድያ? ባዕሉ እውን ንነብሱ ሓተተ። ነታ ናታ ህይወት ድያ ሓጻር ትብላ ነይራ፣ ወላ ነታ ኩሎም ዝውንንዋ ህይወት እያ ብሓጻር መሲላታ ድማ እቲ ቀዳማይ ዘይምለስ ሕቶ እዩ ነይሩ። ገና ወዲ 30 ዓመት እንዳሃለወ 40 ዓመት እንድሕር ነቢሩ ወዲ 70 ዓመት፣ 40 ዓመት ግን ሓጺር ኣይኮነን። ብዓመታት እንተ ደኣ ቆጺርካዮ ምናልባት ውሑድ ክኸውን ይኽእል እዩ። ብፍጻመታት ብደቃይቕ ወይ ድማ ብሰከንድ እንተቐይርካዮ ግን ኣብ ህይወት 40 ዓመት ክትጸንሕ ማለት ቀሊል ኣይኮነን። ነዚ 40 ዓመት ብግቡእ እግርኻ ክትረግጸሉ እንተዘይክኢልካ ድማ ስለ ሆይ ሆይ ዝበልካ ጥራይ ሕጉስ ኮንካ ትመውት ማለት ኣይኮነን ድማ ናቱ ቃሉ እዩ ነይሩ። እንታይ ደኣ ናበይ ደኣ ገሽካ ደኣ? ንዓባ ተመለስ ናብዚ ጣውላ። ናይ ቀደም ህይወትና እኮ ኢና ነዕልለካ ዘለና። ኦ፣ ሰምዓኪ እንድየ ዘለኹ። እሞ ከመይ ነይሩ ዕውልና? ነቲ ተሓጒስናዮ ዘሊልናዮ ገዲፍካስ ናብታ ዕውልና ከይድካ። እዋይ ኣወዳትሲ። መቸም ጓል ዓዊለ እንድሕር ኢላትኩም፣ ብፍላይ እዞም ሓበሻ ትበሃሉ ፍጡራት ኣባይ ኢኹም ፎከስ ትገብሩ። ሕጂ ዕውልና ንዓኻ ከመይ ዝርደእካ? ፍሉጥ ምስ መዓት ኣወዳት ዝደቀስኩ ገለ መለ ገለ ከምኡ ከ ኢኻ ተረዲእካዮ ዘለኻ። ክትፈልጥ ዕውልና ማለት ከመይ መሲልካ? ተማሪት ኮሌጅ ከለኹ ንኣብነት ኣነ ሕጂ ከም ዝበልኩኻ እታ ኢትዮጵያዊት መሓዛ ስለ ዝነበረትኒ ንወፅእ ንስሕቕ ገለ መለ ምሽ ኣለካ ክለብ ከዓ ንኸይድ ግን ሰላሕ ኢልና ገዛና ኢና ንምለስ። ጮርማ ገለ ዲኹም ትብሎ እሱ ነይሩ እዩ ኣይስወካን እየ። ከርማሕ ኢለ ሰክር ነይረ ግን እዛ ነብሰይ ሕልው ኣቢለያ ገዛይ ኣትየ ነብሰይ ተሓፂበ በጥ ማሰላማት። እዚ ኩሉ ትብልዮ ዝጸናሕኺ ግን ባዕልኺ ኢኺ እምበር ኣነ ከምኡ ኣይሓሰብኩን። ሓሲብካ ኢኻ። ዋይ፣ ጠባይ ኣድጊ ዶ ጠፊእኒ? ንርእየኩም እንዲና ዘለና። ንስኹም እንታይ ትደልዩ መሲልካ ክነግረካ። መን ንስኹም ክትብሊ ከለኺ? ንስኹም እዞም ሓበሻ ትበሃሉ። ሓበሻ ትጸልእ ዲኻ? ሓበሻ ትጸልእ ኢለካ? እዚ ኢለካ ርኢኻ? እዚ ኢለካ። በቲ ንስኻ ዝጥዕመካ ጌርካ ኢኻ ትሰምዓኒ ዘለኻ። በቲ ኣነ ዝዛረቦ ጌርካ ስምዓኒ ኣቶ ዮናስ። ሓራይ ሕጂ ስምዓኪ። ጽቡቕ። ንስኹም፣ እወ ሓበሻ፣ ብልክዕ ብሓበሻ እዛረብ ዘለኹ፣ ንስኹም ስለ ዝኾንኩም ኣሕዋተይ። ንሕና፣ ላይክ፣ ክትእስሩና ገለ ኢኹም ትደልዩ ምሾ? ጽቡቕ። ንሕና ኸኣ እምቢ፣ ኣይንእሰርን ኢና ንብለኩም ኣለና። ርእይቶኹም ክንሰምዕ ኸኣ ፍቓደኛታት ኢና ኣቶ ዮናስ። ቀጽል። ንኹሎም ኣወዳት ሓበሻ ወኪልካ ትዛረብ ከም ዘለኻ ግን ነስተውዕል። ኣነ ኸኣ ነዘን ናይ ሓበሻ ኣዋልድ ወኪለ እየ ዝዛረብ ዘለኹ። ኦኬ? ኣነ ሕጂ ኣብዚ ክትብልዮ ዝጸናሕኩ ዋላ ሓደ ርእይቶ የብለይን። ክትጽቀጥለኪ ንሕና ንፈልጥ ገለ መለ ዝበልክዮ፣ ኣነ ከምኡ ዓይነት ኣተሓሳስባ የብለይን። ዝኾነ ሰብ ብኣተሓሳስብኡ ይኸብር፣ ይዓቢ። ብኡ ኣቢሉ ኸኣ ንሱ እቲ ዝለዓለ ክኸውን ይኽእል ኢለ እየ ዝሓስብ። ሓይሊ ይፍጠር እምበር ኣይትፈጥሮን። ንኽፍጠር ግን ትፈጥሮ መጀመርታ ንስኻ ኢኻ። ጥሮ፣ ጥሮ፣ እንታይ እዩ ትፈጥሮ ገለ? እስከ ኣረዳእኒ፣ ፎኩስ ቃል ተዛረብ። ኖ፣ ኣባህላይ እንታይ መሲልኪ? ኮንፊደንስ ኣለኒ ስለ ዝበልካ ጥራይ ኮንፊደንስ ኣለካ ማለት ኣይኮነን። ኮንፊደንስ ምስ ዓወት እዩ ዝተኣሳስር። ዓወታትካ እዮም ንርእሰ ምትእምማን ናትካ ኩሉ ግዜ ዝሃንጾ። ብዙሕ ግዜ ጓልን ወድን ዘካትዖም፣ ኣነ ከምዚ፣ ከምዚ ትብሉና፣ ከምዚ ገለ፣ ከምኡታት ርእየ። ከምኡ ክትበሃሃል ግን ውሽጥኻ ባዶ ምስ ዝኸውን እዩ። ውሽጦም ምሉእ ዝኾኑ ሰብ ሓዳር ንኣብነት ብዛዕባ ደቀቕቲ ነገራት ይላዘቡ እምበር ኣይበኣሱን እዮም። ከም ዮናስ ኣብ ህይወተይ ሕጉስ ክኸውን እንተ ኮይነ ናይ ዝኾነ ሰብ መሰል ከኽብር እየ ዝደሊ። እቲ ናተይ ክእለት ክሳብ ዓቕመይ ክመጦ እየ ዝደሊ። ናይቲ ካልኣየይ ዝተመጠጠ ዓቕሚ ድማ ከኽብረሉ ይደሊ። ተረዲእክኒ ኣለኺ ምሾ? ኦ፣ በቃ ደሓን እስከ። ከም ርዱእ ክንወስዶ እምበር ናትካ ትግርኛ ስኢልካ እዩ። ደሓን ተረዲእኒ ኣሎ። እስኻ ትብል ዘለኻስ ተኸባቢርካ ምንባር እየ ዝኣምን። ከምኡ ይኮነ። ደሓን፣ ደሓን ከምኡ እዩ። በጃኻ ክትረዳእኒ ትኽእል ኒኻ። ሕጂ ካልእ ዕልለና። እስኻ ኸ ሃራይ ንእስነት ከመይ ኣሕሊፍካዮ እስከ ኣረዳእኒ። ሽወያ ኣለካ ምሽ ከምዚ? ኖ። ኣነ ሓቂ ዘረባ ክነግረኪ ኣብ ሃፍታማት ስድራ እየ ዓብየ። መን ኣታ እስኻ? እወ ኣነ። ስድራኻ ንዓኻ ሃፍታማት ነይሮም? እወ፣ ኣብ ስደት ባይትረኣይና። ኣብ ኣስመራ ስድራይ ሃፍታማት እዮም። ማለትሲ ከምቶም ሃፍታማት ዝበሃሉ ዓይነት ስድራ ቤት እዮም። እንታይ ደኣ ወዲ ሃፍታም ዘይትመስል ደኣ? እዋእ፣ ወዲ ሃፍታም ዘይትመስል ማለትኪ? እንድዒ፣ ስኢልካ ጠመይመይ ክትብል መዓት ኢኻ፣ ዋእ። ወዲ ሃፍታም ተኾንካ ደኣ እሞ ማለተይሲ፣ ደሓን ብዛዕባ እቲ ንእስነት ደሓን ከመይ ኣሕሊፍካዮ ዘይጽንሓልና፣ ደሓራይ ከኣ መዚነኪ ዶ ከምዚ ዶ ኢልኪ ክትብለያ ፍሉጥ እዩ። ንእስነት ደኣ ከመይ ኣሕሊፈዮ መሲልኪ? ብልክዕ ኣብ ሃይስኩል ከለኹ ሽወያ ከምዚ ንስኺ ትብልዮ ዘለኺ ሽወያ ዲኺ ትብሊ? ዋዓይዓይ ኢለ ነይረ፣ ግን ኣነ ካብ ብንእሽተይ ከም ዝሕል ዝበልኩ ሰብ እየ። ብዙሕ እዚ ናይ ሆይ ሆይ ገለ መለ ኣየሕለፍኩን ክብለኪ ይኽእል እየ። ከምዚ ኣቦይ ከኣ ቁሩብ ትርር ኢሉ እዩ ነይሩ። ሓቂ ዘረባ ከም ድላየይ ክወጽእ ኣይፈቕደለይን ነይሩ። ካብ ስደት ምስ ወጻኹ ሓላፍነት ልዕሊ ኩሉ እየ ዝወስድ። ገዛና እውን ከምቲ ናይ ቀደም ኣታዊ የብሎምን። ሓቂ ዘረባ ኣብ ሰዓት እዚ ናተይ ሓገዝ ዘገድሶም ኮይኑ ይስምዓኒ። ነብሶም ይኽእሉ እዮም፣ ግን ብገለ ክፋል ክሕግዞም ኣለኒ። ልዕሊ ኩሉ ግን ኣነ ካብ ብንእሽተይ ሕልሚ ነይሩኒ። ብሕልመይ ክዕወት እየ ዝደሊ ነይረ። ኣብ ዓለም ገለ ነገር ከበርክት ድማ ድልየተይ እዩ። እዋይ፣ ንስኻ ደኣ እሞ ቤላ እንዲኻ ደኣ ኣተሓሳስባኻ ደኣ። ክገርመካ ዮናስ፣ ከምዚ ዓይነት ኣተሓሳስባ እንድሕር ኣለካ፣ ምስዚ ጽቡቕ መልክዕኻ፣ ብልክዕ ዝኾነት ጓል ክትፈትወካ ትኽእል እያ። ኣነ ከማን ሓቂ ዘረባ የድንቐካ እየ። ምሽ ኣለዉ ብዙሕ ነገራት ገለ። ኣፍቃሪት ከ ነይራትካ ዶ ደሓን ብዝኾነ? ኣፍቃሪት፣ ያ፣ ሰለስተ ኣፍቀርቲ በጺሐ ክገርመኪ። ሰለስተ እስኻ በጺሕካ? ባዕለን እንዳሓተታኻ ክኾና ኣለወን። ዋ፣ ኣቲ፣ እወ፣ ባዕለን እየን ሓቲተናኻ፣ እስኻ ደኣ በየናይ ዓቕምኻ ክትሓተን ደይብልካ? እውይ፣ ሎማዓንቲ ዶ ክተዋርድኒ ዲኺ ክትውዕሊ? ክመልሰኪ እየ ገዛኺ። ደሓን፣ ደሓን፣ ኣረ፣ ሶሪ፣ ንገረኒ ባዕልኻ። ያ፣ እተን ክልተ ኣነ ሓቲተየን። እታ ሓንቲ ግን ባዕላ። እተን ኣነ ሓቲተየን ዝብለኪ ዘለኹ ከማን ሓቂ ዘረባ ከምዚ ባዕሉ እዩ ተሳሊጡለይ እምበር ኣነ ከምዚ ጽዒርካ ምምልላስ ገለ ኣይተዋህበትንን። ኢለ እንዴ? ዋይ፣ ኣጽኒዐካ እኮ እየ። ብልክዕ ፈልጠካ እየ። ክትግረም ናይ ሎም ዘለኹም ኣወዳት ንዓይ ማራ ተስሕቑኒ ክነግረካ እየ። ንሕና ኣዋልድሲ ኣብ ጽርግያ ረኺብና ባዕልና ክንቃጠበኩም ኢኹም ትደልዩ። ኣንታ ሕሉፋት እኮ ኢኹም ንስኹም። ንሕናስ ባዕልና ተቓጢብና መጺናስ በቃ ሻሂ ክንስትየኩም ክንብለኩም ንፍቕሪ ክንልምነኩም። ኣታ ንስኻትኩም እኮ ፍሉያት እኮ ኢኹም። ኣታ ኣብ ቤት መዘክር እኮ ኢኹም ክትኣትዉ ዝግባኣኩም ናይ ሎሚ ዘለኹም መንእሰያት። ቀደም እኮ ኣብ ኣፍ ደገ ገዝአን እዮም ዝውዕሉ ነይሮም። ባባ ክዕለኒ ከሎ ንማማሲ ሰለስተ መዓልቲ ገብር ነይሩ ፍቲ ኣፍ ደገ ገዛ። ንስኹም ብዘይካ ደርፊ ኣብ ኣፍ ደገ ገዛ ተቐጥቂጠ ዝብል ናይ ወዲ ትካቦ ካልእ ወላ ሓንቲ ንፍቕሪ ዝኸውን ቃላት የብልኩም። መጺኹም ክትልምኑና ኣይትኽእሉ፣ ኣላማምና ኣይትኽእሉ፣ ተቓጢብኩም ኣይትኽእሉ። ብኣንታ በጃኹም ባ ዝግባእ በሊ። ዋ ኣዋሪድክና እኮ ሎማዓንቲ። ኣንታ እሞ የሕሪርኩምና እንዲኹም። ኣነ እኮ ሓሪረ እኮ እየ። ግደፎ እሞ ናብ ካልእ ሰብ ከይከድና። ንስኻ ሕጅስ ኣነ ባዕለይ ንፍቕሪ ክሓተካ ኢኻ ትጽበ። ኣነ ተጸበ? እወ ትጽበ ኢኻ። ሽዋ ግን ተፍቅረኒ ኢኻ። ኣጣምታኻ ርእየካ ኣለኹ። ሕጂ ሓቂ ተዛረብ ኣብዚኣ። ሎማዓንቲ ባባ ነዚኣ ጣጢሕዋ ዘሎ ምናልባት ክልቴና ኣብዚኣ ሓመድ ተሳቲና ክንምለስ ደልዩ ይኸውን። ኣብዚኣ ኣቦ ኣዲኣ ክነፍልጣ ኢና። ተፍቅረኒ ተኾንካ የፍቅረኪ እየ ትብል። ዘይተፍቅረኒ ተኾንካ ኣየፍቅረክን እየ ትብል። ማዕ ሰላማት። ዲቮራ ብናጽነት እያ ትዛረብ ነይራ። ሓጎሳ ፍሉይ ነይሩ። እቲ ዓይነት ጠባይ ኣብቲ ቦታ እቲ ተርኢ ብምንባራ ድማ ምናልባት ምስቲ ትረኽቦ ዝነበረት ንፋስ ኩሉ ዓይነት ናጽነት ዝስምዓ ነይሩ። ዮናስ እውን ትዛረቦ ዝነበረት ብደስታ ደኣ ክሰምዓ እምበር ፈጺሙ ክመዝና እንኮነ ብሕማቕ ክርድኣ ይፍትን ኣይነበረን። ተፍቅረኒ ዲኻ የፍቅረካ ኣብዚኣ ሓደ ኣፍሊጥናያ ክንከይድ ኣለና ትብል ቃላ ግን ንዕኡ እውን ትምልከት ኮይና ተሰምዐቶ። ኣብ ከምዚ ኩነታት ግን ሓንቲ ጓል ቀጅል ኢላቶ። ሪሜላ እያ ነይራ። ሪሜላ እታ ብዕድመ ካብኡ ኣዝያ ትንእስ ግና ድማ ንውሽጡ ክትመልእ ዓቕሚ ዝነበራ ጓል። ድሕሪ እቲ ናይ ዲቮራ ምሕማም ምስምዑ ግን ኩሉ ነገር ተቐያይሩ እዩ። ድንጋጸ ድዩ ፍቕሪ ብዘየገድስ ኣብ ጥቓ ናይ ዲቮራ ክህሉ ከም ዘለዎ ዝወሰነ እዩ ዝመስል። ብኹሉ ነገር ምስ ዲቮራ ክውዕልን ክህሉን ንዓኣ ከዘናግዕ ከስሕቕ ምስኣ እውን ንሱ ክስሕቕ እዩ ዝደሊ ነይሩ። ኣብ ግዜ ንእስነቱ ምስ ብዙሓት ሰባት ዘዕልለሉ ዝነበረ ኣነ ነጻ ጓል እየ ዝፈቱ ዝብል ቃላት ድማ ሕጂ ኣብ ርእሱ ከም ኣተሓሳስብኡ ስለ ዝተቐየረ ንዕኡ እውን ተዘናግዖን ከይሰልቸዎ ክውዕል ትገብሮ ዝነበረት ድሮ ዲቮራ ኮይና ነይራ። ዲቮራ ኣብ ኢዳ ሞባይል ሒዛ ነቲ ከባቢ ትስእሎ ነይራ። ንክልቲኦም እውን ጸጸኒሓ ትስእሎም። ንሱ እውን ምስኣ ፍሽኽ እንዳበለ ይሰኣል። እንታይ ትገብር ከም ዘላ ግን ዝፈልጦ የብሉን። ንሳ ካብ ዝብገሶ ኣትሒዛ ኣብ ስናፕቻት ናታ እያ ትጽዕኖ ነይራ። እታ ክትከታተላን እንታይ ትገብር ከም ዘላን ክልቲኦም ድማ መዓስ ይራኸቡን ኣበይ የምስዩን ክትፈልጥ ዝደለየት ልእልቲ ድማ ብስናፕቻት ፈሎው ኢላታ ስለ ዝነበረት ድሮ እቲ ኩሉ ዝነበረ ፍጻመታት ይበጽሓ ነይሩ እዩ። ሪሜላ እውን ድሮ ምስ ዲቮራ ፍሬንድስ ስለ ዝኾነት ንክልቲኤን ኩሉ ኩነታት ናይቲ ዝፈትውኦ ወዲ ክበጽሐን ጀሚሩ እዩ። ሪሜላ ኣብ ገዝኣ ኮይና ትሕዞን ትጭብጦን ይጠፊእዋ። ልክዕ ከም ተኸታታሊ ፊልም ሓንቲ ድሕሪ ሓንቲ ቪድዮ እንዳተኸታተለት ድማ ኣብ ገዝኣ ከቢድ ብስጭት ተሕልፍ ነበረት። እዛ ናይ መወዳእታ ዲቮራ ፖስት ዝገበረታ ሓንቲ ስእሊ ምስ ረኣየት ግን ክትድውለሉ ደለየት። እታ ናይ መወዳእታ ፖስት ዝተገበረት ስእሊ ክልቲኦም ኣብ መኪና እንዳሰሓቑ እንከለዉ እተርኢ ቪድዮ እያ። ቴሌፎን ናይ ዮናስ ተደወለት። ኣብ ጅብኡ ስለ ዝደወለት ካብ ዘለዎ ተሲኡ ምስ ረኣያ ሪሜላ ትድውል ከም ዘላ ረኣየት። ንዲቮራ ኣብቲ ጣውላ እዩ ገዲፍዋ ከይዱ። ሄሎ? ኣብ እዝኑ ኣጸጊዑ። ሃይ ዮናስ፣ ከመይ? ርዝን ኢላ ተዛረበት ሪሜላ። ደሓን እየ ሪሜ፣ ከመይ? ሪሜላ እዩ ሽመይ። እዋ። እየ ዮናስ። ዋላ ሓደ። ሰላም ክትብልኒ ኮንክን ዲኺ ደወልኪ? ሰላም ክብለካ ኢለ ኣይደወልኩን። ግን ደሓን። ሓደ ነገር ክነግረካ ኢለ ደዊለ። እንታይ ንገርኒ? ካብ ሎሚ ናብ ቴሌፎነይ ገጽካ ከይትድውል ሓደ፣ ሽመይ ከይትዝክረኒ ክልተ፣ ብዓብዩ ኸኣ ዋላ እውን ብዘይ ናተይ ፍቓድ ኣብ ውሽጥኻ ከይትዝክረኒ እብለካ ኣለኹ። ኣነ መጻወቲትካ ኣይኮንኩን ሓራይ። ሕሙም፣ ሕሙም ወሕሙም። ኣብ እዝኑ ግብ ኣቢላ ዓጸወቶ። ዮናስ ነታ ዝተዓጸወት ቴሌፎን ናብ ጅብኡ ኣእተዋ። ገጹ ድማ ናብ ዲቮራ መለሰ። ቀስ ኢሉ ሰጒሙ መጺኡ ኣብታ ዝነበራ ጣውላ ኮፍ በለ። ሻሂ ተቐሪቡ ጸንሖ። መጺኡ ከይተዛረበ ካብታ ሻሂ ክሰቲ ጀመረ። ዲቮራ ቀልጢፉ ምምላሱን ኩሉ ስምዒታቱ ተቐይሩ ምምጽኡን ገሪምዋ። ምናልባት ገሊኤን ደዊለናልካ ከይኮና። እንታይ? ደዊለናልካ ከይኮና? ብኸመይ ትፈልጢ? እዋ፣ ኣብዚ ስናፕቻት እንደ ፖስት ዝገብረካ ዘለኹ። ዓለም ከናውጻ እኳ እዩ ዕላማይ። ፖስት ኮንካ ኣለኻ፣ መዓ ሰላማት፣ ኩሉ ሰብ ክርእየካ እዩ። ፖስት ጌርክኒ? እወ፣ ፖስት ጌረካ። እዋ፣ ብናይ መን ፍቓድ? ብፍቓደይ። ሙሉእ መዓልቲ እንዲኻ ኣብ ስናፕካ ፖስት ክትገብር ትውዕል። ኢንስታግራምካ ስእልኻ ፖስት ከይገበርካ ዶ ትውዕል ኢኻ? ፖስት ኮንካ ኣለኻ፣ ዓለም ክትናወጽ እያ። ዋላ ሓንቲ ከይገደሻ እያ ትዛረብ ነይራ። ንሱ ግን በቲ እሳ ዝገበረቶ ሓሪቑ ነይሩ። ሕርቃኑ ከርእያ ግን ኣይደለየን። ወረገት ትግበረኒ ድማ በለ። በቲ ሪሜላ ደው ኢላ ዝተዛረበቶ ፈጺሙ ዘይዓጀቦ መሰለ። ብልክዕ እውን ኣይዓጀቦን። ሓንቲ ግዜ ናብ ውሽጢ ኣትያ ቅልቅል ኢላ ዝወጸት ሪሜላ፣ ኣብ ሰዓት እዚ ግን ምሉእ ብምሉእ ብዲቮራ ዝተሳዕረት ትመስል። ኣቶ ነጋሲ ካብ ገዛኦም ልክዕ ሰዓት 4 ናይ ምሸት እዮም ወጺኦም። መኪናኦም ስለ ዘይነበረት ድማ ናይ ላዕልን ናይ ታሕትን ቱታ ክዳን ገይሮም ብእግሮም እዮም ናብቲ ኣብ ከባቢኦም ዝነበረ ዓብዪ ሆቴል ዝኣተዉ። ኣብኡ ምስ ሓደ ሰብ ቆጸራ ኣለዎም። እቲ ኣብዛ መዓልቲ ቆጺርዎም ዘሎ ሰብ ድማ ምስኦም ነዊሕ ግዜ ኣብ ቢዝነስ ዝሰርሐ ሰብ እዩ። ሽሙ ቴድሮስ እዩ ዝበሃል። ኮፍ ምስ በሉ ኣይደንጎየን፣ ንሱ እውን መጺኡ ሰላም በሎም። ብዕድመ ካብኦም ኣዝዩ ንእሽተይ ኣብ ኣርባዓታት ዝርከብ መንእሰይ እዩ። ንሱ ቀዲሙ ማናጀሮም ኮይኑ ዝሰርሕ ዝነበረ እሞ ድሒሩ ግን ናቱ ካምፓኒ ከፊቱ ንዕኦም እውን ከም መሻርኽቶም ዝቐጸለ እዩ። ብዙሕ ፍቕርን ብዙሕ ስኒትን ዘሕለፉ እዮም። ንሶም ባዕሎም እዮም ኩሉ ዓይነት ቢዝነስ ምሂሮሞ። ቴድሮስ ግን ምስ ኣቶ ነጋሲ ክኸይድ ከሎ ልቡ ጸርዩ ኣይኮነን ዝኸይድ ዝነበረ። ኣብ ገለገለ ክፋላት ድማ እንታይ ይገብርን ንዕኦም እንታይ ይኣልመሎምን ስለ ዝፈለጡ እዮም ሎማዓንቲ ከዛርብዎ ጸዊዖሞ ዘለዉ። ኣብ ጣውላ ኮፍ ኢሎም መዳፈሪ ክኾኖም ድማ ክልተ ዳብል ተኪላ ኣዘዙ። ነተን ዝመጽኣ ተኪላ ድማ ጨው ከይሓወሱ ብደረቐን ግምጥል ግምጥል ኣቢሎም ኣእተውወን። ነብሶም ድማ ሙቕ ሙቕ ክብሎም ጀመረ። ኣብ ቅድሚኦምን ኣብ ፊቶምን ዝነበረ ቴድሮስ ድማ ክዛረቡ ተጸበዮም። ስማዕ ቴድሮስ ወደይ፣ ኣነን ንስኻን ብዙሕ ሕማቕን ጽቡቕን ኣሕሊፍና ኢና። ኣነ ከም ነጋሲ፣ ንስኻ ከም ቴድሮስ ዘይኮነስ ከም ኣቦን ወድን ኢና ድማ ቢዝነስ ሰሪሕና። ንዓይ ሽመይ ኣብ ከተማ ክተጥፍኦ ዋላ እኮ ትጽቢተይ እንተዘይነበረ፣ ክትዓቢ ልዕሊ ሰብ ክትሰፍር ግን ኩሉ ዓይነት ሓገዛት ገይረልካ እየ። ኩልኹም ዘዝሓገዝኩኹም ኣንጻረይ ትብገስሉ ምኽንያት ኣነ ኣይፈልጥን እየ። ኣነ ግን ጽቡቕ እገብረልካ ምዃነይ ኩሉ ግዜ እዩ ዘሐጉሰኒ። ሕጂ እውን በቲ ዝገበርኩልካ ኣይጠዓስን እየ። ዋላ እኮ እዚ ኩሉ ብርእሰይ እንዳሓሰብኩም ግን ኣነ ሕጉስ እየ ክትፈልጥ። ዋእ፣ ኣቶ ነጋሲ ደሓን ዲኹም ደኣ? እንታይ ዝገበርክዎ ነገር ኣሎ ድዩ? በቃ ጽናሕ። ዝገበርካዮ ኩሉ በጺሑ እየ። ኣብ ውሽጢ ትካለይ ኮንካ ትኣልሞ ዝነበርካ እውን ፈሊጠ እየ። ንዓይ ካብ ቢዝነስ ክተውጻኒ ኩሉ ዓይነት ስራሕ ትሰርሕ ነርካ። ምስ ናተይ ካስትመር ትገብሮ ርክብ፣ ምስቶም ኣነ ዘምጸሎም ትካላት ዘለካ ርክብ ኣብ ሓጺር ግዜ ክተቋርጾ ደልየካ ኣለኹ። እንተዘይኮነ ግን ኣነ ንስኻን ኣብ ካልእ ክንባጻሕ ኢና። ካልእ ጸገመይ ይኣኽለኒ ቴድሮስ። ካብ ጥቓይ ረሓቕ። ረሓቕ። ነብሶም ፈጥፈጥ ክብል ጀመረ። ካልእ ጸገመይ ይኣኽለኒ ማለት ሕማም ጓሎም እዩ። ድሕሪ ጓሎም ምሕማማ ምስምዖም ኩሉ ዝነበሮም ራእይ ተደምሲሱ እዩ። ድምጾም እውን ዘይናቶም መሲሉ እዩ። ኣካላቶም ብዘይርድኦም ፈጥፈጥታ ጀሚሩ እዩ። ብዝጠቅምን ዘይጠቅምን ይሓርቁን ይንድሩን ነይሮም እዮም። ቴድሮስ ድማ ኣዝዩ ጎራሕ ስለ ዝኾነ ክመላለሶም ኮነ ከሕርቖም ምርጭኡ ኣይነበረን። ንሱ በዲሉ እንተኾይኑ ይቕሬታ ክሓትት፣ ንሳቶም ድማ ዝኾነ ዝረኸብሉ እንተልዮም ከመሳኽርዎ ከም ዘለዎም ከረድኦም ፈተነ። ኣብ ከምኡ ዓይነት ኩነታት ከም ዘይኣትዉን ከምታ ናይ ቀደሙ ሰጥ ኢሉ ስርሑ ክሰርሕን ኣብ ጥቕኦም ክቐርብ ከም ዘይብሉን ንቢዝነሶም ዝኾነ ዘዳኽም ነገር ክገብር ከም ዘይብሉን ነጊሮሞ ግን ክኸዱ ደለዩ። ኣቶ ነጋሲ ካብ ኮፍ ኢሎሙላ ዝነበሩ ጣውላ ብድድ ኢሎም ክትስኡ ግን ምትሳእ ሰኣኑ። ሕርቃኖም ሰማይ ተሰቕለ። ነቲ ኣብ ቅድሚኦም ዝርእይዎ ዝነበሩ ቴድሮስ ድማ ነጢሮም ከይዶም ክሓንቅዎን ክቐትልዎን ደለዩ። ኣይኮነሎምን። ኣካላቶም ጠሊምዎም እዩ። ቴድሮስ ነቲ ኣብ ቅድሚ ዓይኑ ዝሪኦ ዝነበረ ሕማቕ ፍጻመ ድማ እንታይ ክገብር ከም ዘለዎ ጠፊእዎ ሸበድበድ በለ። ብሓንሳብ መሬት ክትጽልምቶም ጀመረት። እቲ ዋላ ሓንቲ እኮ ዘይተዛረቦም ክንሱ፣ በቲ ኣብ ውሽጦም ዝሃነጽዎ ከቢድ ሕርቃን ግን ብሓደ ግዜ ገጾም ንሸነኽ ጸጋም ክጥወ ተራእየ። ኣብቲ ሆቴል ዝነበረ ሰብ ሸበድበድ ጀመረ። እቶም ኣብቲ ሳሎን ተገምሲሶም ኮፍ ኢሎም ዝነበሩ ኣቶ ነጋሲ ናይቲ ገዛ እሙን ዓሚል ስለ ዝነበሩ፣ ከም ኳዕናን ሰብኣይ ዝፈልጦም ዝነበረ ኩሉ ኣብቲ ገዛ ዝነበረ ሰራሕተኛ ድማ ነቲ ቦታ ከበቦ። ሓኪም ተጸውዐ። ኣምቡላንስ ብናህሪ ናብቲ ቦታ መጸት። ኣቶ ነጋሲ ደሞም እያ ላዕሊ ደይባ፣ ገጾም ሙሉእ ብሙሉእ እዩ ተጠውዩ። በዚ ዝሰንበደ ቴድሮስ ድማ ከም ቀታሊ ከይውሰድ ህይወቶም ከድሕን ላዕልን ታሕትን ክብል ጀመረ። ተታሒዞም ናብ ሕክምና ከዱ። ኣብ ሕክምና ምስ ኣተዉ ድማ ሓካዮም ክጎይሎም ጀመሩ። ኩሉ ዓይነት ክፍሊታት እውን ባዕሉ ቴድሮስ ከፈሎ። ኣዕግዮም ሃለዋቶም ኣጥፊኦም ዝነበሩ ኣቶ ነጋሲ ግን ኩሉ እቲ ዝፍጸም ዝነበረ ፈጺሞም ርእይዎን ዝሰምዕዎን ኣይነበሩን። ክቡራት ሰማዕቲ፣ መበል 18 ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማኒ መበል 19 ክፋል ሒዘልኩም ክመጽእ እየ። ክሳብ ሽዑ ግና ኣብ ዘለናዮ ሰላምን ጥዕናን ንኹላትና።